ንግሆ ፖሊስ ጀርመን ዘውፅዎ ሓድሽ ሓበሬታ፣ ከምኡ እውን ነዚ ትሪእዎ ዘለኹም ሓውና ኣብ ካናዳ ዘጋጥሞ እውን ሒዘልኩም መፅአ ኣለኹ። ሰላም ሰላም፣ ዳሕና ዲኹም? ከመይ ትጸንሑ? ቅዱስ እየ፣ ተመሊሰ መፅአ እኒአኹ። ናይ ሎማንቲ ሒዘልኩም ዝመዛኹ ቪዲዮታት ንዓኹም ምሳኹም ዝናነይና ደስ ዝባሉ ቪዲዮታት እኒአው። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ ምግባር ከይትርስዑ ክቡራት ተዓዘብቲ። እስከ ንኸድ ናብቶም ቪዲዮታት ዘለዉ ክወስደኩም። እስከ ሓት ከም መጀመሪት ቪዲዮና ክትኾን ብዛ ናዛ ዘላ ሓፍትና ቪዲዮ ላ ንጀምር። ሎሚ በቃ ብጣዕሚ ረጒዳ መፅያ ኣለዋ ኻ። እዲ፣ ኧረ በስመ ኣብ። ኧረ በይዛኺ። ሬዋ ብጣዕሚ እያ ረጒዳ፣ ማለት ቅዱም ስላሕና እያ ነይራ፣ ንእሽተይ ቀንስ ዝበለት ነይራ። ሕዚ፣ ኧረ በስመ ኣብ፣ እሺ፣ ቀጽል። ዲያና። ሽማይ ኣሌክ። ሽመይ ናተይ ከዓ ዲያና። ሽማይ ኣቲካ ኣድያና። ናተይ ሽም ናተይ። ናተይ ሽም ናምቲ። ናቲ። ናቲ። ሽም። ሽም። መን። መን። እዩ። እዩ። ዲያና። ናቲ ሽም መን እዩ ዲያና። Okay, okay. Yo, actually, that language is kinda cool, low key. ካበይ ዓዲ ኢኻ? ካበይ ዓዲ ኢኻ? ካበይ ዓዲ ኢኻ? United Kingdom. ኣነ። ኣነ፣ ኣነ። ዓደይ። ዓደይ። እንታይ በሃል ዓድኻ? ክብቲ ቀራያ። እንታይ በሃል ዓድኻ? ቀራያ። ከምዚ ኢና ንዓኹም ቋንቋኹም ክንሕዝ ላዕልን ታሕትን ዲና ንጥልዕ ዘለና ርእስና ዝባሳጮ ዘሎ ትግርኛ ኣብዚ ክትኽእሉ ኣለኩም ንስኹም፣ you know? I don't know. ኣይ። ወይ ጉድ። ኣይተረዶይ። እሺ፣ ናጽል ጣጣ ምስ ወዱ። ጣጣሪ ነቲ ሹቕ እያ። ኳዕ፣ ኳዕ፣ ጣጣ በዓል ዝኾንኩ። ወይኔ ፈጣሪ ኣቦይ፣ ወይኔ ፈጣሪ ኣቦይ፣ ወይኔ ፈጣሪ ኣቦይ፣ ወይኔ። እመ፣ ወይኔ ወይ ሰላም እዋን እያ። ጣጢተይ፣ ጣጢተይ፣ ንእሽተይ። ጊፍት ስብስብ ኢና፣ ገጽና ንረጉድ ኢና፣ ኢድና ለን ንግዛእ ንኾን ኢና። ክብረተይ። እዋ። ድፍንጣጣ እያ ትኾን ክብረተይ፣ ድፍንጣጣ። ኣባ፣ ውድእቲ ሕርማ ተድልየካ ኣላ ሕጂ። ኣብዛ ላይ ያ ክብረተይ፣ ሓራም በዚሐ እንዴ እኒዋ። ሓራም ኣብ ዝመልእ ኣላ ዓዲ፣ ወደደይ መዓረይ፣ ወደደይ መዓረይ፣ ሓራም ኣብ ዝመልእ ኣላ ዓዲ። ኣምለሰት ተኸደብረ ትመጽእ ወደደይ መዓረይ፣ እዚ ሪል ጌርና ስለ ዝሓሰብናዮ። ኣምለሰት ተኸደት ከረደ ካብ ቤት ምምጣእ ስኢና ኣለና። እንታይ ነዛርብ ኣለና? ወይኔ፣ ኣቦይ ዳ ከምዚ ኢልካ እንተሰቃኻ። ወይኔ ፈጣሪ፣ ናየ ጥፍኣት እዩ፣ ናየ ጥፍኣት እዩ፣ ናየ ጥፍኣት እዩ። ኣቦይ ከምዚ ኢልካ ክትሳቀየ ነበርካ። ኣበይ ኢኻ ቆኒኻ ወደደይ መዓረይ? ኣበይ ኢኻ ቆኒኻ? ሓኪም እስከ ወደደይ መዓረይ። ማንቸስተር ዘለኹ። እንታይ ወዲ? ያ ማንቸስተር ከባቢ ትግነያ። ደቂ ሄዋን ኣሕዋትና፣ በይዛኽን ንፋዘር ውፅሓሉ። ወደደይ መዓረይ፣ ፋዘር ውፅሓሉ። ንፋዘር ውፅሓሉ ደቂ ደይ መዓረይ። ደኣየ ብሎ ወደደ እዩ በቃ ሓዲግ። ወይኔ ፈጣሪ ወይ፣ ወይኔ ፈጣሪ። ናየ ሓጢኣት እዩ፣ ናየ መስቃ እዩ። እግዚኣብሔር ኩሉ ሙሉ ገይሩ ይበካ። በዚ ሙሉ ተይበካ። በዚ ነገራት ደር ጎደለ። ጣጣ ይጎድሎ። ጣጣ። ኧረ ነጋ። ምልክዕ ተበልካ ምልክዕ። ጭሕሚ ተበልካ ጭሕሚ። ፀጉሪ ኢቭን ፀጉሪ። ፀጉሪ እስኪ ሰይፍዎ። መልክዕ እስኪ ሰይፍዎ። ኢድ፣ ኢድ እዚ፣ ኢድ እስኪ ሰይፍዎ። ናመን እየ ሒዘ ኣነ፣ ኣነ ዝገርመኒ። ደቂ ደይ መዓረይ። እንታይ ይጎድሎ? ጣጣ ይጎድሎ። ገበል እያ። ኣይ፣ እሺ፣ ናጽል፣ ኣብዚ ኸዓ እስኪ እንታይ ገዲፍላ ሎሚ? እንታይ ኣለኩም? ከምዚ መሕጸቢ ኢድ ዝመስል ኣለኩም? ማ፣ ከመይ ዓይነት ገዛ ኢኹም ኣታ? እንታይ ደኣ ኣለኩም? እምባ። እምባ፣ ተጨኒቕና ዶ ንመውት ኢና? እምባ። ሽጉርቲ። እሺ። ሽጉርቲ ኣከልተ ተቐድያ። እንታይ፣ ኦኬ፣ ማይለ፣ ሃ? ኣጽል? ተቐድያ ኣከልተ እያ። እዚኣ ንጅምራ ጌም ጀሚራ ክሳብ ትውድእ ካብዚኣ ከይትልቅቕ እያ፣ ከይትልቅቕ እያ ካብዚኣ። ኣታ እንታይ እያ ገይራቶ? ጨካን፣ ጨካን። ኣብ ጨካን ኮይነ ኣይኮንኩን፣ ካብዚኣ ከይትልቅቕ እያ፣ እያ። እሺ፣ ደሓን። እዛ ሓሸት እዚኣ ሂበካ፣ ካብዚኣ ትቐልል ትደሊ እንተሊኹ እሞ፣ መሓር ንበልኒ። ኦኬ፣ እሺ። ዝኾነ ኣሎ መሓር ንበልኒ። ከምጽእ እያ። ዴቭ። እሺ፣ ንቐጽል። ጌም እዮም ዝጫወቱ ዘለዉ። ኣብዚ ኸዓ እስከ ናይ ሞኒካ ቪድዮ ኣሎ። እንታይ ትገብርላ? ሰለስተ ናይ ትግራይ ክሳስዕ ባላንስኩም ዘይትፈልጡ ክትነጥሩ ከለኹም። ኪድ ዓወት ወላ ተሓኾረ ሕጂ ዓወት ፈልጥ። ባላንስካ ይትፈልጥ ኢኻ ሕጂ ዓወት ካራ። ክትነጥር ከለኻ ናይ ሳሆት ናይ ትግራይ ኣበይ ከም ትዓልብ ባላንስ ናይ እግርኻ ዘይትፈልጥ ዓጠቕ ጥዋዕ። ጉኑፍ። ጉኑፍ። ኣይ፣ ኣይ፣ ሞኒካ። ሕጂ ንስኹም ጉኑፋት ንስኹም ንዓና ሰጒግኩም ክትብሉና። ዋ፣ ዓልመካላ። እሺ። ኣነ ሓፍቲ ኣዶናይ እየ ድሕሪ ሕጂ። ሴጋ ገይረ ኣይብልኒ ኣይገበርኩን። ኣብ ኤርትራ ከይደ ተሰጢጠ መፂአ። በቃ። እንደምን ነሽ ኣለን ወደይ? ፋሚሊ ወደይ። ፊሊጶስ ድዩ? ወይ። ፊሊጶስ፣ እንታይ ኢኹም ንፊሊጶስ ከምኡ ጌርኩም ትቐርጽዎ እባ? ንፊሊጶስ እንታይ ኢኹም ከምኡ ትብልዎ? ንፊሊጶስ ተራኺበ እንድየ ዕድለኛ ኮይነ። ግን እዚ ጃኬተይ ይትበሃል። ጃኪ ሽሙ። ምስ ጃኪና ተሰጣጢጥና። ትሰምዑ ኣለኹም ኢኹም። ኣብ ዓዲ ዓረብ ኮይንኪ ትሰምዕና ከዓ ወረ ተባጻጽሒ ገለ መለ። ገዲፋቶ እንድያ እንታይ ትብለኒ ኣለኺ ንዓይ? ዋ። መጀመርያ ሰብኡትክን ኣቀባጢርክን ኣይትሕዛ፣ ድሓር ምስ ገደፉኽን ፍቕሪ ፍቕሪ ትጻወታ። እሺ፣ ንቐጽል። ኣይ ሞኒካ። ሓፍቲ ኣዶናይ ኢላ፣ እሺ። ጓልካ ዶ ንድኻ ይወሃብ እዩ? ኣንታ ድኻ። ዋ፣ ድዕላንኻ ክንደይ ሃፍታማት ገዲፍናስ ንዓኻ? ዋ፣ ደሓን። ኣምላኽ ዕድመን ጥዕናን ስለ ዝሃበኒ፣ ካብዚ ዝዓቢ ሃብቲ የለን። ሰሪሐ ከም ዝሓልፈለይ ስለ ዝፈልጥ ከኣ። ተዛሪበ ኢልካ ዲኻ? ካብ ድኽነት ዝኸፍእ ሕማም ኣሎ ድዩ? ዋ፣ ኣለወ። ከምዛ ናትክን ኣዝማን ሽኮርን ዶ ደኣ ጥዕምቲ እያ? ሽኮር እያ ኮፍ ተብልካ? ዋ! ነውራም! እንታይ ኣእተወካ ብዛዕባ ሕማመይ? ኮፍ በል ኣይወዳእኩን። ዋ፣ እሞ ኣነ ወዲኤ። ዋ። ኣብ ምንታይ ወዲእካ? ኣብ ምንታይ ወዲእካ ዶ? ጽቡቕ። ኣነ በዚኣ ገይረ ንእንዳ ስድራየ። ንጓልክን ግን በልዓ። ገባር ኢልክሎ ወይ ገጽኪ። እሺ። ይቆረስ ወረ ደም። ኣብዚ ከዓ ሕልበት እዩ ዘይብሉላ፣ ዘይትብሉላ። ይቆረስ ወረ ደንጒኹም፣ ደንጒኹም እኮ። በየናይ በስመ ኣብ ወልድ። ወዳ እንታይ ኢልካ ክትብሎን ክትርገምን ሓቢርካ። ክላ፣ እንታይ እሞ ሕልበት እዩ ዘይትብሉና? ሕልበት ከቢራ ሰፈር ተገይሩላ። ከተማ እንታይ ዘይገብሩ? እንታይ ዘይገብሩ? ንመን ኢኻ ኣንታ? ኣይቀርባን፣ ኣይቀርባን። ሃበን ደኣ፣ ክረዘን ድየ። ሓዛዳ፣ ሓዛዳ፣ ኣነስ ኣይቀርባ። ክተውፅኣኒ፣ እዚኣስ ክተውፅኣኒ እያ። ክበል እስኪ፣ እስኪ። እንኬ። ሓዝ፣ ሓዝ፣ ሓዝ። ወዲ ኣይገኸ። ኣንታ፣ ኣንታ። እታ ሽኮር ገይሮም ብፅብፅ ኢሎም ሕልበት ኣንታ። ሕልበት ደኣ እንታይ ክብረት ኣለዋ ኢኸ? ሓዚ ደኣ፣ ሓዚ። ሓዚ። ኣምጡ፣ ሓዚ እስኪ፣ ሓዚ። ሕጂ ክሳዕ ንዓኻ ምርዓይ፣ ምርዓይ። ሓቀስ ኢልካ፣ ናይ እዚ ናይ ከተማ ምርዓት ኣንታ ሓፍ፣ ኣንታ ሓፍ። ፊልም ቀደም ተሪፉ። ንስእሊ፣ ንስእሊ ናይ እስኪ ሓወይ። ከይትኾሪ መቸስ። ተሓጒስና ኢና። ተሓጒስና ኢና። ፊልም ቀደም ተሪፉ። እሺ፣ ናጽል። ሓፀርቲ ደቂ ኣንስትዮ ሲ። ሱቕ በሉ። ሱቕ በል። ሓፀርቲ ደቂ ኣንስትዮ ሲ፣ ኣይ ናይ ጥዑይ ጨጉሪ ኣለክን። ከምዚኣ ትብላ። ኮዳ፣ ኮዳ ምስዞም ነዋሕቲ። ዝያዳ ትርእየኒ ኣለኻ ዶ? ረኣየኒ። እዋይ፣ እዚ ጫማ ከመይ? ኣንቲ ርእየኪ ኣለና፣ ዋላ ሓንቲ ንርእየኪ ኣለና። ንሓፃር ጓንታ፣ ኣብ ትሕተይ እንዲኺ ዘለኺ። እስኺ ሓደ ሰብ ዓርከይ። ሓፀርቲ እኒአኽን ዶ? እስኪ ሓሳብክን ኮመንት ግለፃ። እስኪ እዚ ከዓ ናይ ዳህላክ ቪድዮ ኣሎ ሪእና ንመለስ። ሓደ ሰብ ዓርከይ ኢልኪ ምስ ሰብ ክተፋልጥዮ ተኾንክስ ዋጋ ዘለዎ ክኸውን ኣለዎ። ዋጋ ክህልዎ ኣለዎ። ፅባሕ ንግሆ ምሳኸስ በቃ እዚስ ሰብኣይ ክኸውን ይኽእል እዩ። ኩሉ ነገር ደበለልኪ ክኸውን ኣለዎ። ተደይኮነ ኣብ ለንደን ኣነ ሓደ ሓበሻ ወዲ ተውፂኺ ኩሎም እዮም ዝፈልጡ። ሰይቲ ክስቶ እንድያ፣ ሰይቲ ክስቶ እንድያ ክትበሃሊ። ሶ ኣብ ሓደ ነገር ከይበፃሕኪ፣ ኣብ ቃል ኪዳን ድዩ ኣብ ሕፀ ድዩ ከይበፃሕኪ ዓርከይ ኢልኪ ወዲ ኣይተላሊ። በቃ ከምዚ ስምብራት ኣይትግደፋ ፅቡቓት። Reputation matters፣ ሽምኪ ማተር። ብሕልፊ ኣብ ናህና ከምዚ ናህና ዓይነት ካልቸር ወሬ ቅድሜኺ ድሓልፍ። ኣንኳይ ዶ ሕጂ ኣብ ለንደን፣ ሶሪ፣ ድገበርክዮ ሲ ቀደም ኣብ ኣንጎሎ ከለኹ ድሰዓመኪ ወዲ ከማን ኣብዚ መፅዩ እፈልጣ እንደ ገለ እዩ ድብለኪ። So you guys have to be careful። ናይ ብሓቂ ነተን ሓዳር ትደልያ እዩ እዚ። ኣነ ሕጂ ሓዳር ስለ ድሌት ይገብር እኽእል እየ፣ ግን ኣይትረኽብለይን ኢኻ። ኣብ ለንደን መፂኻ እንዳላክ፣ ኣነ እንዳላክ ፈልጣ እየ ድብለኪ ሰብ ኣብዛ ሓንቲ ኢደይ ክቆፅሮ እኽእል እየ። ተረዲእክኒ? ሕጅስ ነቲ ቫልዩ ክንሲ ክብ ተብሎ ባዕልኽን ኢኽን። ዓቕሊ ክህልወኪ ኣለዎ። ሰብኣይ እንድሕር ሓዳር ትደልዮ ኮንኪ። ተዓዘብቲ ሓደ እቲኣ ተታሒዝዋ ገለ ዘላ ተስፋ ገብር ኣብ ዝሓን ኩነታት ትህልዎ ወይ ተዘርጊሕዋ ትበሃል ዘላ ሰብ ማለት እዩ። ካልእ መጀመርያ ንዓኽን ነተን ደቂ ኣንስትዮ እዚ ወላ እንተጋጢሙ እዚ ማለት ተጠንቀቓ ገለ ክንደይ ግዜ ተዛሪብና ኢና። እንተጋጢሙ ተደርቢሽክን እንተሊኽን ተጋጊኽን እንተለኽን ኣይትሕፈራ፣ ናብ ሕጊ ኪዳ ኢልና ክንደይ ግዜ ተዛሪብና ኢና። ክንደይ ግዜ ንሕና ተዛሪብና ኢና። በቃ ናብ ፖሊስ ገጽካ እንተኸድካስ በቃ ኣኺልዎም፣ ህይወቶም ኩሉ ነገሮም እዩ ዝበላሾ። ናብ ሕጊ ገጽ ተብጺሕካዮም ብጣዕሚ እዮም ዝሕተቱ። ናብ ሕጊ ብጽሖም ኢልና ክንደይ ግዜ ተዛሪብና። ኣብ ሜድያ ኣቃልዕዎም ክንደይ ግዜ ተዛሪብና። ካብቲ ትኸፍልዮ ዘለኺ ገንዘብ ንዓኺ ገዛ ክራይ ገዚፍኪ ገዛ ክራይ ትኸፍልሉ ገንዘብ ትብዮ ገለ ዋ ማለት ስድራኺ ወላ ይፍለጡ ቪድዮ ሒዙልኪ ከም ዘሎ። ስድራኺ እንዲዮም ኣሕሊፎም ኣይህቡኽን እዮም ስድራኺ። ክጸርፉኺ ኮኑ ሕማቕ ክስምዖም ኮኑ ግን ስድራኺ እዮም እያ። ካብ ነብስኺ ተጥፍኢ፣ ካብ ነብስኺ ተጥፍኢ ገለ ወይ ካብ ገንዘብ ህይወትኪ ሕማቕ እንዳነበርኪ ነቲ ገንዘብ ሒዝዎ ዘሎ ወዲ ካብ ገንዘብ ትቢ፣ ነቲ ንብረትኪ ሒዙ ዘሎ ገንዘብ ካብ ትቢ፣ እቲ ገንዘብ ንስድራኺ ሃቢ፣ ንስድራኺ ንገርዮ ከምዚ ጋጢሙኒ ዘሎ በልዮም። ማለተይሲ ወላ ብነብስኹም እንድሕሰብዋ፣ ጓልካ ኮይና ከምኡ ዓይነት ጉድለት ምስ ትገብርሲ ክስማዓካ እዩ ሕማቕ ገለ፣ ግን ናበይ ኢኻ እሞ ክትግሕፋ እያ? ሰብካ እንድያ። ወይ ሓፍትኻ ኮይና ከምኡ ጋጢምዋ ገለ ክትሓርቕ ትኽእል ኢኻ፣ ክትጸርፋ ትኽእል ኢኻ። ግን እንታይ ኢኻ እሞ ክትገብራ? ክትቅበሎ ኢኻ። ምክንያቱ ናይ ስጋኻ እንድያ። ኣሕዋትኩምካ ክትበኣስ ኢኻ። ግን በቃ ምዕራቕካ ኣይተርፈካን እዩ። ደሓር ከኣ ኩሉ ነገር ተረሳዓይ እዩ። ተረሳዓይ እዩ። ኣብ ሞት እኳ ዝርሳዕ። ሞተ ሰብ ዝመተ ሰብ እኳ ትርስዖ። ምክንያቱ ካልእ ኣጀንዳ መጽእ፣ ካልእ ጉዳይ መጽእ፣ ካልእ ኣርእስቲ መጽእ። ስለዚ ነታ ሕማቕ ግዜ ክትሓልፋኣ ትኽእላ ኢኽን። ወላ እንተዘርግሕዎ፣ ወላ እንተ ፋሕ እንተበልዎስ በቃ ምኻዶም ኖርማል እዩ። ማለት ኩሉ ሰብ ነቒሑ እዩ። ድላዩ ከምኡ ዓይነት ቪድዮ ኣብ ጎግል ከይዱ ክርኢ ዝኽእል ግዜ ኢና በጺሕና ዘለና። ስለዚ ማዕረኹም ኣይተካብድኦ። እቶም ከምኡ ትገብሩ ደቂ ተባዕትዮ፣ እቶም ከምኡ ትገብሩ ግን ዋ ማለት ክትፍደይዎ ኢኹም ኣምላኽ ገለ ይብለኩም። ክትሕነቑ ምዃንኩም ሓደ መዓልቲ ትረስዑ። ሓንቲ ጓል ክትረኽበኩም ምዃና ትረስዑ። ብዕላማ ኢኹም ፍሉጥ እዩ። ከምኡ ትገብርዎ ዘለኹም ስታይልኹም ማለት እዩ። እስኪ ኣሕዋት እቲ ቪድዮ ከምቲ ዝሪአኹም ወይ ዝመስል ኣብዚ እውን እስኪ ካልኦት ቪድዮ ኣላ። እስኪ እዛ ቪድዮ እዚኣ እውን ሪእና ንመለስ ክቡራት ተዓዘብቲ። ሎሚ ንግሆ ፖሊስ ጀርመን ዘውፅዎ ሓድሽ ሓበሬታ፣ ከምኡ እውን ነዚ ትሪእዎ ዘለኹም ሓውና ኣብ ካናዳ ዘጋጠሞ እውን ሒዘልኩም መፅየ ኣለኹ። ከምቲ ዝቕነየ ዘሕዝን ዜና እዩ እዚ ቪድዮ፣ ኣቐዲመ ከጠንቅቐኩም ኢለ እየ። ካልእ ንእግረ መንገደይ ዝበዝሕ ናተይ መደባተይ መዘናግዒ እዩ፣ መዘናግዒ ክኾነለይ ከሎ እውን ንዓይ ደስ እዩ ዝብለኒ። እሱ እየ ከዓ ዝያዳ ዝኸስበሉን ዝረብሓሉን። እዚ ከምዚ ዓይነት ነገራት ከቕርቦ ንዓይ ደስ ኣይብለንን እዩ፣ ግን የጋጥም ኣሎ እቲ ሕማቕ ነገራት። መፍትሒ ክንዛረብ ክንክእል ኣለና። እንታይ መፍትሒ ክመጽእ ይኽእል? ሰብ ዓቕሙ ክሕግዝ ክኽእል ኣለዎ። ኣይኮነን ግን ከምዚ ነገራት እንዳተደጋገመ እንዳተደጋገመ እንተኸይዱ ድሕሪኡ ክልመድ እዩ። ነናሓድሕድና ተጣፊእና ድማ ኣብ ስደት ክንተርፍ ኢና። ናብቲ ዜና ከሰጋግረኩም። ብዛዕባ ኣብ ጀርመን የእዳዋ ተቖሪጹ ዝተረኸበት ኤርትራዊት፣ እቲ ናታ ሰብኣያ ጠፊኡ ከም ዝነበረ ተሓቢሩ ነይሩ። ትማሊ ኣብ ዝወጸ ሓበሬታ እውን ካብ ኤውሮጳ ወጻኢ ተታሒዙ ከም ዘሎ ብፖሊስ ተሓቢሩ። ሎሚ ንግሆ ኣብ ዝወጸ ሓበሬታ ግን ኣብ ኢትዮጵያ ከይዱ ከም ዝጸንሐ፣ ኣብ ኢትዮጵያ ከም ዝተታሕዘ እዮም ሓቢሮም ዘለዉ። ክሳብ ሕጂ ንሱ ቀታሊ እዩ ኣይበሉን ኣለዉ፣ ግን ኣብ ትሕቲ ሕጊ እዩ ዘሎ። ናብ ጀርመን መጺኡ ድማ እቲ ዝተረፈ መርመራ ክስዕብ ምዃኑ እዮም ሓቢሮም ዘለዉ። ናብቲ ናይ ካናዳ ዘሕዝን ዜና ምስ ንሰግር ግን፣ እዚ ኣብ ስእሊ እትርእይዎ ዘለኹም ኤርምያስ ዘርእዝጊ ዝተባህለ ወዲ 28 ዓመት፣ ኣብ ዕለት 29 ናይዚ ወርሒ 11 ኣብ ዝወጸ ዜና ማለት እዩ፣ ብዕለት 23 ሰንበት መዓልቲ ኣብ ገዝኡ ተቐቲሉ ከም ዝተረኸበ፣ ኣብ ማእከል ገዝኡ ናቱ ሬሳ ከም ዝተረኸበ፣ ልክዕ እሱ እውን ብዘሕዝን ኣገባብ ዘሰቅቕ፣ ልክዕ ከምዚ ናይ ጀርመን ዘጋጠመ ከምኡ ዓይነት ኣቀታትላ ኣብ ገዝኡ ከም ዝተረኸበ ፖሊስ ሓበሬታ ሓቢሩ ነይሩ። ስድራ ቤት እውን ብዕለት 23 2025 ማለት እዩ ኣብ ኤድመንተን ኣልበርታ ካናዳ ብኣሰቃቂ ኣገባብ ኣማውታ ኣብ ገዝኡ ዓሪፉ ከም ዝጸንሐ ሓቢሮም ኣለዉ። ናይ ሓገዝ ሊንክ እውን ተኸፊቱ ኣሎ። መን ምዃኑ ገለ እውን ኣብዚ ብምልኡ ተጻሒፉ ኣሎ ማለት እዩ። ስለዚ እዚ ሓበሬታ እዚ ሓቂ እዩ። ነዞም ስድራ ንሓግዞም። ሊንክ ናይቲ ሓገዝ ኣብ ቦታ ፌስቡክ ናይ ኮመንትን ከምኡ ድማ ኣብ ዩቱብ ገይረልኩም ኣለኹ ኣብዚ ስለ ዘይከኣል ናይ ቲክቶክ ማለት እዩ። ካልእ ግን ኣብ ገዛእ ገዝኡ ሲ መን እዩ ክቆትሎ ዝኽእል ወይ መን እዩ ቀዳማይ ጥርጡር እንተ ደኣ ኢልካ፣ እዚ ሓውና ዘዕቆቦ ሰብ ነይሩ። እቲ ዘዕቆቦ ሰብ እዩ ጥርጡር ዘሎ። ፖሊስ ከምኡ ኢሉ ኣይሓብርን። ኣብቲ ናይ ፖሊስ ኣብቲ ናይ ሰባት ገለ ኮመንት ካብ ዝረኸብኩ ከካፍለኩም። ሓደ ሰብ ምስ ሰበይቱ ኣደ ኣርባዕተ ደቁ ተባኢሱ ካብ ገዛ ወፂኡ ነዚ ኤርምያስ ኣጸጋዓኒ ኢልዎ። እዚ ኸኣ ሕራይ ኢሉ ምስኡ ንሰሙን ሙሉእ ኣቐሚጥዎ። እቲ ሰብኣይ ግን ተጨኒቑ ስለ ዝነበረ ይመስለኒ ነዚ ምስኪን ወዲ ብዘስካሕክሕ ቀቲልዎ። ንሱ ድማ ተሓኒቑ። ካልእ መልሲ እውን ክሳብ ሕጂ ኣይተፈልጠን። ምኽንያቱ እቲ ዝቐተሎ ተሓኒቑ መይቱ፣ ክልቲኦም ስለ ዝሞቱ ሲ እቲ ንጹር ኣይተሓብርን እዮም ዝብሉ ዘለዉ። ኣብ መወዳእታ ንዝመተ መንግስተ ሰማይ የዋርስ፣ ንስድራ ጽንዓት ይሃብ፣ እግዚኣብሄር ካብ ከምዚ ዓይነት ሓደጋ የድሕነና እንዳበልኩ ናይ ሕጂ መደበይ ኣብዚ ክውድእ የቐንየለይ። ውለድለይ፣ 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 ውለድለይ። እስኪ ሓቲ እቲ ቪድዮ ከም ትሪኢኹም ዝመስል ሓሳብ እንተሃሊኩም ኣብዚ ቪድዮ እዚ ሓሳብኩም ኣብ ቦታ ኮመንት ክትገልጹ ትኽእሉ ኢኹም። ናይ ሎማንቲ ቪድዮ ናዞም ይመስሉ ነይሮም። ኣብ ቀጻሊ ቪድዮ ተመሊሰ ክሳብ ዝመጽእ ነዚ ቻናል እዚ ኩልኩም ሰብስክራይብ ምግባር ከይትርስዑ ክቡራት ተዓዘብቲ።